ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ እታ ኣብ ሱረት ፋጥር ዘላ ኢነማ የኽሸ ላሃ ሚን ዒባዲሂ ልዑለማ ትብል ኣያ እንታይ እያ ተረድኣና ወይ ማዕና ናታ ንዝብል፣ ጠብዓን እዚ ኣያ እዚኣ ዓባይ ኣያ እያ፣ ኣየቱን ዓዚማ። እንታይ እያ ኸትሕብር ደላ? ኣነ ልዑለማ ቢላህ፣ ብረቢ ማለት ፍልጠት ዘለዎም ናይ ኣላህ ስብሓንሁ ወተዓላ ፍልጠት ዘለዎም ናይ ሱነት ነቢ ሰለላሁ ዓለይሂ ወሰለም፣ ሁም ኣሸዱ ናስ ኸሽያ ሊላህ፣ ንረቢ ዝያዳ ፍርሒ ከም ዘለዎም እያ ትሕብረና እዛ ኣያ እዚኣ። ኢነማ የኽሸ ላሃ ሚን ዒባዲሂ ልዑለማ ትብል ደላ። ላኪን ይብሉ፣ ወለይሰ ማዕነ ልኣያ ኣና ገይረሁም ላ የኽሻ። ፍልጠት ዘይብሉ ተኾይኑስ ፍርሒ የብሉን እውን ኣይተረድእን እያ። ኩሉ ኣስላማይን ኣስላመይትን ሙእሚን ወሙእሚና ዝኾነ የኽሻ ላህ፣ ንረቢ ስብሓንሁ ወተዓላ ይፈርሑ እዮም። ላኪን እቲ ኸሽያ፣ እቲ ፍርሒ ይፈላለዩ። ፈኩለማ ካነ ልሙእሚኑ ኣብሰር ቢላህ፣ ብናይ ረቢ ኣፍልጦ ዝያዳ ፍልጠት ዘለዎ፣ ብሱና ናይ ነቢ ዓለይሂ ሰላቱ ወሰላም፣ ዓዘማ ናይ ረቢ፣ ኣሕዋል ናይ የውመል ቅያማ፣ ብኩሉ ዝያዳ ፍልጠት ዘለዎ ዝያዳ ፍርሒ ክገብር ይኽእል ደኣ እምበሪ፣ ኩሉ ኣስላማይን ኣስላመይትን ሙእሚን ዝኾነ ሙእሚና ዝኾነ እውን ኸሽያ ኣለዎም። ላኪን ፈናስ ሙተፋዊቱን፣ ደቂ ሰባት ይፈላለዩ እዮም ኣብቲ ዓዘማ ናይ ረቢ። ሓታ እቶም ዑለማ ይፈላለዩ እዮም። ኩለማ ዛደ ልዕልሙ ዛደት ልኸሽያ ሊላህ፣ ኩለማ እንዳወሰኽካ ፍልጠት እንተ ደኣ ኸይድካ ዝያዳ ፍርሒ እውን ይዓቢ ማለት እዩ። ወሊዛሊክ ረቡና ዓዘ ወጀል ኢነ ለዚነ ኣመኑ ወዓሚሉ ሷሊሓት ኡላኢከ ሁም ኸይሩ ልበርያ ጀዛኡሁም ዒንደ ረቢሂም ጀናቱን ተጅሪ ሚን ታሕቲሃ ልኣንሃር ኻሊዲነ ፊሃ ኣበዳ ረዲየ ላሁ ዓንሁም ወረዱ ዓንሁ ዛሊከ ሊመን ኸሽያ ረባህ ኢሉ። ኸሽያ፣ ኢነማ የኽሸ ላሃ ሚን ዒባዲሂ ልዑለማ። ኢዘን ዛሊከ ሊመን ኸሽያ ረባ፣ ፍርሒ ናይ ረቢ ዘለዎም ረበል ዓለሚን እዚ ደረጃ ይህቦም። ኢነ ለዚነ የኽሸውነ ረበሁም ቢልገይቢ ለሁም መግፊረቱን ወኣጅሩን ከቢር ኢሉ። ኣለዚነ የኽሸውነ ረበሁም። ኢዘን ኸሽያ ዝያዳ ፍርሒ ናይ ረቢ ንኽህልወካ፣ ዝያዳ ፍልጠት ኣብ ረቢ ስብሓነሁ ወተዓላ ዘለካ እንዳዓበየ ምስ ዝኸይድ እዩ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሱና ድሰግድ ሰብ ብድሕሪኡ ፈርድ ድሰግድ ሰብ ተኸቲልዎ ክሰግድ ይኽእል ዶ ነቲ ሱና ድሰግድ ዘሎ ዝብል ሕቶ ኣሎ። ነዓም፣ ዑለማ ይፍቀድ እዩ፣ ጸገም የብሉን። ሱና እንዳሰገደ ከሎ ሓደ ንስኻ ፈርዲ ክትሰግድ ኢልካ መጺኻ ምስኡ ክትሰግድ ትኽእል ኢኻ። ምኽንያቱ ሓዲስ ኣለና፣ ሓዲስ ሰሒሕ ኣብ ሪዋየት ኣልቡኻሪ ወሙስሊም ደሎ ሓዲስ ሙዓዝ እብኒ ጀበል ምስ ነቢ ዓለይሂ ሰላቱ ወሰላም ይሰግድ ነይሩ ሰላት ልዕሻ፣ ثم يرجع إلى قومه فيصلي بهم العشاء። ዳሕራይ ከይዱ ድማኒ ኣብቲ ቦትኡ ኢማም ኮይኑ ድማኒ የስግዶም ነይሩ። ምስ ረሱል ሰጊዱ መጀመርያ ፈርዲ፣ ዳሕራይ ድማ መሊሱ ከይዱ ብቲ ቦትኡ ድማ ኢማም ኮይኑ የስግዶም ነይሩ ዝብል ሓዲስ ጃብር። ሓታ ነቢ ዓለይሂ ሰላቱ ወሰላም ሓደ እዋን ሙዓዝ ሱረት ኣልበቀራ ምስ ቀርአ ተቆጢዖምሉ። ፈቀረአ፣ እሞ ነቢ ዓለይሂ ሰላቱ ወሰላም اقرأ والشمس وضحاها سبح اسم ربك الأعلى ከምኡ ዝኣመሰለ ቅራእ ኢሎሞ። ኣብዛ ሓዲስ እዚኣ ሸርሕ ክገብሩ ከለዉ ኢማም ነወዊ ረሕመቱላሂ ዓለይህ እንታይ ይብሉ? جواز صلاة المفترض خلف المتنفل ኢሎም። ይፍቀድ እዩ ፈርዲ ድሰግድ ሰብ ድሕሪ እቲ ሱና ድሰግድ ደሎ ንኽሰግድ ይፍቀድ እዩ ኢሎም። لأن معاذ كان يصلي الفريضة مع الرسول صلى الله عليه وسلم። ምስ ነቢና ሙሐመድ ዓለይሂ ሰላቱ ወሰላም ሙዓዝ ፈርዲ ይሰግድ ነይሩ። فيسقط فرضه፣ እታ ፈርዶም ምስ ረሱል ይሰግድዋ ነይሮም ሰይድና ሙዓዝ። ثم يصلي مرة ثانية፣ ካልኣይ ግዜ ድማኒ ነቶም ኣብ ቦትኡ ዝነበሩ ንዕኦም ድማኒ ከይዱ የስግዶም ነይሩ። هي له تطوع፣ ንዕኡ እታ ካልኣይቲ ዝሰግዳ ዘሎ ሱናኣ፣ ولهم فريضة፣ ንሶም ግን ፈርዲ ዕሻ እዮም ዝሰግዱ ነይሮም። ولذلك ኢማም ኣልቡኻሪ ረሕመቱላሂ ዓለይሂ ኣብቲ ኣርእስታት ክህቡ እንከለዉ ኣብ ኪታቦም፣ باب إذا لم ينو الإمام أن يؤم ثم جاء قوم فأمهم። ከምኡ እውን ሓደ ሰብ ንበይኑ ክሰግድ ኢሉ ንያ ገይሩ ኣትዩ ነይሩ። ብድሕሪኡ እንተ ደኣ መጺኦም ሰባት ምስኡ እንተ ደኣ ሰጊዶም ፍቑድ ምዃኑ፣ إذا لم ينو፣ ወላ እኮ ንያ ኢማም ክኸውን እየ ወላ እኮ ዘይበለ ነይሩ እንተ ደኣ ኮይኑ፣ ብድሕሪኡ መጺኦም ድማኒ ክሰግዱ ይኽእሉ እዮም ዝብል ኣብኡ እውን እዚ ሓዲስ እዚ ጠቒስዎ ኣሎ። ሰይድና ሙዓዝ ምስ ረሱል ፈርዲ ይሰግዱ፣ መሊሶም ድማኒ ኣብቲ ቦትኦም ከይዶም የስግዱ ንኻልኦት ነይሮም ማለት እዩ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሸይጣን ኣብ እዝኑ ሸይኑሉ ዝበሃል ንመን እዩ ወይ ንምንታይ እዩ ንዝብል፣ ንሰላት ልፈሪዳ ይብሉ ዑለማ፣ ወይ ድማኒ ንሰላት ኣሌል ደሕልፍ ሰብ እንተ ደኣ ኮይኑ፣ እዚ ሸይጣን ሸይኑሉ እዩ ብእዝኑ ይበሃል። ምኽንያቱ حديث النبي صلى الله عليه وسلم في البخاري ومسلم، حديث عبد الله بن مسعود رضي الله عنه، ذكر عند النبي صلى الله عليه وسلم رجل፣ ነቢ ዓለይሂ ሰላቱ ወሰላም ምስኦም እንከለውስ ተዘኪሩ ሓደ ሰብ፣ ما زال نائما حتى أصبح፣ ደቂሱ ሙሉእ ለይቲ ከይተሰአ ናብ ሰላት ዝብል ምስ ተዘከረ፣ ኣነቢ ዓለይሂ ሰላቱ ወሰላም ኢሎም፣ بال الشيطان في أذنه ኢሎም፣ ኣብ እዝኑ ሸይኑሉ ሸይጣን ኢሎም። ጠብዓን ዑለማ ንመን እዩ ነዚ ንዝብል፣ ሰላት ኣሌል ደይሰገደ ወይ እውን ንያ ዘይገበረ ይብሉ፣ ወይ እውን ሰላት ልፈሪዳ ወይ ሰላት ልዕሻ ወይ ሰላት ሱቡሕ ከይሰገደ ዘሕለፈ ማለት እዩ። ወሊዛሊክ ዑለማ እንታይ ይብሉ? ካብቲ ሱና ሰብ ክድቅስ እንከሎ ኣብ መደቀሲኡ ክበጽሕ ከሎ ንያ ክገብር ኣለዎ፣ ብዝወሓደ ለይቲ ተሲኤ ክሰግድ እየ ኢሉ። ጠብዓን ኣብዚ ሓዲስ እዚ ተፍሲር ናቱ ዑለማ ብዙሕ ርእይቶታት ሂቦም። في بول الشيطان في أذن النائم፣ ንዝደቀሰ ካብ ሰላት ደሐልፍ ሰብ ሸይጣን ይሸነሉ ማለት هل حقيقة እዩ أم إنه كناية? ብሓቂ ድዩ ሸይጣን ተግባራውስ ወላ ነቢ ዓለይሂ ሰላቱ ወሰላም ከምኡ ንኸይሰምዕ ከም ድሸነሉ እዩ ዝብል ዑለማ ክልተ ርእይቶ ኣለዎም። ወሊዛሊክ እብን ሓጀር ረሕመቱላሂ ዓለይሂ እንታይ ይብሉ? واختلف في بول الشيطان ኢሎም፣ فقيل هو على حقيقته፣ ናይ ብሓቂ እዩ ወድሸነሉ ኢሎም። ክኸውን ከኣ ይኽእል እዩ፣ ከምታ ነቢ ዝበልዋ ከምኡ ጌርና ክንርዳእ ኣለና። ምኽንያቱ ሸይጣን ይበልዕ፣ ይሰቲ፣ ይምርዓዉ፣ ይባዝሑ ምዃኖም እውን ተነጊሩና ኣሎ ካሊእ ሓዲስ ይብሉ። ከምኡ እውን ኪናያ እዩ ማለት፣ ነቢ ዓለይሂ ሰላቱ ወሰላም ልክዕ ከምኡ እዩ፣ ብማዕና ንኸይሰምዕ ወይ ድማኒ ሰድ ገይሩሉ፣ ዓጺዎ እዝኑ ሸይጣን ማለት እዩ። الذي ينام عن الصلاة حتى لا يسمع الذكر፣ ንኸይሰምዕ ዚክር ወይ ድማ ኣዛን ንኸይሰምዕ ሸይጣን እዝኑ ዓጽይዎ ማለት እዩ እውን ኢሎም ዝፍስርዎ ኣለዉ። والله أعلم، وصلى الله وسلم على نبينا محمد. الحمد لله، وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ፣ من هو اليتيم? የቲም ዝበሃል መን እዩ ዝብል ሕቶ ኣሎ። طبعا اليتيم هو الذي مات أبوه لا أمه። ኣቦኡ ዝሞቶ፣ ኣዲኡ ዝሞተቶ ዘይኮነ፣ ኣቦኡ ዝሞቶ የቲም ይበሃል። ኣዲኡ ዝሞተቶ የቲም ኣይበሃልን እዩ ኣብ ሸሪዓ ማለት እዩ። اليتيم الذي مات أبوه وهو صغير قبل أن يبلغ سن البلوغ፣ ዓቕሚ ኣዳም ከይበጽሐ እንከሎ ኣቦኡ እንተ ደኣ ሞይትዎ የቲም ይበሃል። ላኪን እንተ ደኣ ኣቦኡ ሞይትዎ ዓቕሚ ኣዳም ከይኣኸለ እንከሎ፣ እሞ ዓቕሚ ኣዳም እንተ ደኣ ኣኺሉ፣ ወዲ ይኹን ጓል፣ እታ የቲም ትብል ካብኦም ትለቅቕ ማለት እዩ። የቲም ኣይበሃልን እንተ ደኣ ስነል ብሉቕ በጺሑ። ጠብዓን ኣብ ሸሪዓና ንየቲም ኢሕሳን ክትገብረሉ፣ ጽቡቕ ክትገብረሉ ካብቲ ኣዕዘም ኣልቁሩባት እዩ። ናብ ረቢ ስብሓን ወተዓላ ዘቀራርበካ ካብቲ ዓበይቲ ተግባራት ሰናይ ግብሪ ዝበሃል ንየቲም ራሕማ ክትገብር፣ ንየቲም ክትርህርሃሉ ወይ ድማ ንየቲም ከፋላ ክትገብረሉ፣ ብማዕና ንየቲም ከም ኣቦ ኮይንካ ከተዕብዮ፣ ክትናብዮ፣ እዚ ካብቲ ዝበለጸ ናብ ረቢ ስብሓን ወተዓላ ዘቀራርብ ዓመል ሳልሕ እዩ። ወሊዛሊክ እንታይ ይብሉ ዑለማ፣ እንተ ደኣ ሓደ ሰብ ቀስወት ልቀልብ ኣለዎ ኮይኑ፣ ድርቀት ናይ ልቢ፣ ልቡ ረቂቕ ክኸውን ወይ ድማ ልቡ ናብ ረቢ ዝቐረበ ክኸውን እንተ ደኣ ደልዩ፣ ከፋለት ልየቲም እንተ ደኣ ገይሩ፣ ንየቲም እንተ ደኣ ከም ኣቦ ኮይኑ እንተ ደኣ ዝናብዮ ኮይኑ፣ ረብል ዓለሚን ድማ ሊነል ቁሉብ ይህቦ ማለት እዩ። ፈራሕ ረቢ ይገብሮ። ወልየቲም ኩላ ግዜ ኸይር ክትገብረሉ እንከለኻ ካብቲ ዓበይቲ ኣጅሪ ናብ ረቢ ዘቀራርብ እዩ። ኣብ ቁርኣን ልከሪም እውን ረቡና ዓዘ ወጀል ብዛዕባ ንየቲም ርህራሄ ዝገብር እንታይ ይብል? ويطعمون الطعام على حبه مسكينا ويتيما وأسيرا። እቶም ሙእሚኒን መግቢ ዝብላዕ ክህቡ እንከለዉ ንመስኪን ይህቡ፣ ካብኣቶም ድማ ንየቲም፣ ከምኡ ድማ ንእሱር። ወላሁ ዓዘ ወጀል እውን ከልኪሉ እዩ ንየቲም ሕማቕ ንኸይትገብር፣ فأما اليتيم فلا تقهر ኢሉ። ወሊዛሊክ ቀታዳ እንታይ ይብሉ? كن لليتيم كالأب الرحيم፣ ንየቲም ከም ርህሩህ ኣቦ ኩን ኢኻ። لا تسئ معاملة اليتيم፣ ንየቲም ሕማቕ ኣይትግበር ኢኻ፣ ኣይተጻብበሉ ኢኻ፣ እኳ ደኣ ኣክርሞ ኢኻ። ወሊሃዛ ንየቲም እንተ ደኣ ኩላ ግዜ ዝርህርህ እንተ ደኣ ኮይኑ ወይ እውን ዝናቢ ንየቲም እንተ ደኣ ኮይኑ፣ የውመል ቅያማ ቀረባ ይኸውን ኣብ ጀና ምስ ረሱል ዓለይሂ ሰላቱ ወሰላም። ሓዲስ ሳህል ብኒ ሰዓድ፣ ነቢ ዓለይሂ ሰላቱ ወሰላም ኢሎም፣ أنا وكافل اليتيم في الجنة كهاتين وأشار بالسبابة والوسطى። ነቢ ዓለይሂ ሰላቱ ወሰላም ኢዶም፣ ኣጻብዕቲ ናይ ኢዶም ኣመልካቲትን እታ ማእከለይትን ናብአን ምልክት ገይሮም ነቢ ዓለይሂ ሰላቱ ወሰላም፣ ንየቲም ዝናብይን ኣነን የውመል ቅያማን ከምዚኣ ኢና ዝተቐራረብና ኢና ኢሎም። ወሊዛሊክ እብን ሓጀር ረሕመቱላሂ ዓለይሂ ሸርሒ ክገብሩ እንከለዉ፣ قال ابن بطال حق على من سمع هذا الحديث أن يعمل به። ነዛ ሓዲስ እዚኣ ዝሰምዐ፣ أنا وكافل اليتيم في الجنة كهاتين ዝበልዋ ነቢ ዓለይሂ ሰላቱ ወሰላም፣ ነዛ ሓዲስ እዚኣ ዝሰምዐ ሰብ ክጽዕር ኣለዎ ኣብ ተግባር ከውዕላ፣ ምኽንያቱ ምስ ረሱል ዓለይሂ ሰላቱ ወሰላም ዝቐረበ ምእንትን ክኸውን ይብሉ። والله أعلم وصلى الله وسلم على نبينا محمد።